ልብ ወለድ ዛንታ ሮዛን ሰሌን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ስምዓኒ፣ ሕጂ ኩሉ ጉርሽ ተደፊዕናካ፣ የም ክንቡ ኣቢልካ ትደፍእ። ሽዑ ኣበይ ኢና ክንድውረካ? ክንብገስ ከለና ፍርቂ ንድፍዓካ። ኣብ ከሰላ ምስ ኣተና ኸኣ እቲ ዝተረፈ ንድፍዕ። ከምኡ ዘይኮነን ያ ጀምዓ? ክብል ኣፍ ልቡ ነፊሑ ብድፍረት መሊሱሉ። ምሕረተኣብ ብዘረባ ናይቲ መንእሰይ በሽካዕላል ድሕሪ ምስሓቕ፣ ያዞል ኣነ ኣስሊ ወዲ ኸረን ጻዕዳ እየ። ኣብ ሙሉእ ሰንሒት ይትረፍ ንሰብ ዋላ ንገረብ ሓቲትካ ክትረኽበኒ ትኽእል ኢኻ። ወደሓር ኣነ ሰሪሐ ክበልዕ ዝደሊ ሰብ እምበር፣ ከምዞም ዓዲ ኣበይ ምዃኑ ዘይፍለጥ ሰረቕቲ እኮ ኣይኮንኩን። ኣነ ማል ሓራም ከም ዘይደሊ ልዕሊ ዝኾነ ሰብ ንሱ ክሕብረኩም ይኽእል እዩ። ብምባል ናብ ብጻዩ ኣመልኪቱሎም። ዘረብኡ ብምቕጻል ከኣ፣ ሕጂ ግና ስምዑኒ፣ ይፍትሓላ ትብሉ ተኾንኩም፣ ምስ ገንዘብኩም ከለኹ ሕጂ ሕጂ ተፍልጡኒ። ያዞል ኣነ ብዛቱ ዝሓውና ለሚኑኒ እምበር፣ ካልእ ስራሕ ነይሩኒ እዩ። ክንደይ ሃሂላ ትጽበየኒ ሰብ ከም ዘላ እባ ፍለጡ ያኽ። ልብ ወለድ ዛንታ ሮዛን ሰሌን። መበል 74 ክፋል። ሕጂ ግና ስምዑኒ፣ ይፍትሓላ ትብሉ ተኾንኩም፣ ምስ ገንዘብኩም ከለኹ ሕጂ ሕጂ ተፍልጡኒ። ያዞል ኣነ ብዛቱ ዝሓውና ለሚኑኒ እምበር፣ ካልእ ስራሕ ነይሩኒ እዩ። ክንደይ ሃሂላ ትጽበየኒ ሰብ ከም ዘላ እባ ፍለጡ ያኽ። ክብል መሰንበት ዘረባ ኣንጢቡሎም። ላህጅኡ ኣዝዩ ሓዲስዎም ጥራይ ዘይኮነ፣ ኣወዳድቓ ቃላቱን ሓፈሻዊ ኩነታቱን ንኽሓስቡ ግዜ ሃቦምን። ከምዚ ኣብ ጥራይ ጎልጎል ጠንጢንዎም ዝኸይድ እዩ ዝመስል ነይሩ። ኩላቶም ሰጊኦም ነንሓድሕዶም ድሕሪ ምጥምማት፣ ኣእዳዎም ነናብ ጁባታቶም ሰዲዶም። ነፍሲ ወከፎም ናቱን ናይ ካልኣይቱን ክኸፍል ከሎ፣ ጆን ዱ ናብ ፍረወይኒ እናመልከተ፣ 800 ቅርሺ ቀሊጡ ኣረኪብዎ። ወዲ ኣባሻውል ጥራይ፣ ጽባሕ ግን ላዝመን ከተውጽኣና ኣለካ፣ ኣዘርዋይስ፣ ኢሉ ድሕሪ ምፍርራሕ ናይ በይኑ ዝኸፈለ። ምሕረተኣብ ገንዘቡ ኣብ ማሕፉድኡ ድሕሪ ምሽኳዕ፣ ሕጂ በቃ፣ ሕጂ ዘረባ ወዲና ኣለና። ኮፕሪፎኮ ሰዓት 9 ስለ ዝኾነ፣ ድሕሪኡ ሽንቲ እንተመጺእኩም እዛ ጃሎን ትጥቀሙ። ኮይስ ዶ? ኢሉ ንሓንቲ መንጠልጠሊ ዝነበራ ብጫ ዝሕብራ ቁራጽ ቡራኳ ኣመልኪቱሎም። ደገ ምውጻእ የለን፣ ዋዕዋዕ ገለመለ ማፊ። ኢሉ ዘረብኡ ብምውዳእ ዝባኑ ገልቢጡ ንደገ ወጺኡ። ደላላይ ብወገኑ፣ እሞ በቃ፣ መገዲ ሰላም ይግበረልኩም፣ ምስ ቤተሰብኩም ክትራኸቡ ከኣ እምነየልኩም። ኢሉ ሰናይ ትምኒቱ ድሕሪ ምግላጽ፣ ንነፍሲ ወከፎም ብሰላምታ ጨቢጡ፣ ንብጻዩ ብምስዓብ ኣብቲ ድቕድቕ ጸልማት ተሰዊሩ። ምሕረተኣብ ናይ ብሓቂ ሽሙ በየድና ሽሕ ኮይኑ፣ ኣብዚ ስራሕ እዚ ካብ ዝዋፈር ሓምሻይ ዓመቱ ዝሓዘ፣ ኣብ ከባቢ ከረን ምስ ዘለዉ ሓለፍቲ ሰራዊትን ድህንነትን ጽቡቕ ምትእስሳር ዝነበሮ ወዲ እቲ ከባቢ እዩ። ኣብ 81 መወዳእታ ካብ ተሓኤ ኢዱ ንጸላኢ ምስ ሃበ፣ ንገለ እዋን ብረት ጸላኢ ተሓንጊጡ ከም ወዶ ገባ ክሰርሕ ድሕሪ ምጽናሕ፣ ገለ ሓለፍቲ ተሓባቢሮሞ ብጥዕና ኣመኽንዩ ኣብ ሰላሕታ ወራር ብረቱ ኣረኪቡ። ምስ ወዲ ሓወቡኡ ዝብጽሖ ብምትሕብባር ድማ መንእሰያት ንሱዳን ምስጋር ከም ቀንዲ ስርሑ ተተሓሒዝዎ። ንጽባሒቱ ሰዓት 8 ናይ ምሸት ካልኦት ሓሙሽተ ደቂ ተባዕትዮ ተወሲኾሞም ብሓባር ተበጊሶም። ቁሩብ መገዲ ምስ ከዱ ካብ ሓለዋ ጸላኢ መሪሑ ዘውጽኦም ሰብ ኣብ እግሪ ሓንቲ ኦም ተጸጊዑ ጸኒሕዎም። ምሕረተኣብ ድምጹ ኣትሒቱ፣ "በሉ ሕጂ ክንወጽእ ስለ ዝኾንና መስርዕ ተኸቲልኩም ትኸዱ። ድምጺ ምግባር የለን። መስርዕ ከይትበትኩ ተጠንቀቑ። ሰሚዕኩም ዶ ኣለኹም?" ብምባል ጥንቃቐ ክገብሩ ተሪር ትእዛዝ ሂብዎም። እግሪ እግሪ መራሕ መገዲ ብሰላሕታ ጉዕዞ ጀሚሮም። ኣብቲ ዓይንኻ ዘንቁረካ ዘይትርእየሉ ጸላም ደርገፍገፍ እናበሉ ቁሩብ ምስ ከዱ ኸኣ በብቑሩብ ኣዒንቶም ነቲ ጸልማት ተለማሚድዎ። ሽፍሽፊት ሓሊፎም ናብ ኢንኪሜትሪ ዝበሃል ቦታ ብዝወርድ ስንጭሮ ንሰዓትን ፈረቓን ቀጺሎም። እቲ ሓጺር መገዲ ቀሊል ብድሆ ኣይነበረን። ካብ ሰብ ናብ ሰብ ዝፈላለ እኳ ተኾነ፣ ቅኑዕ ይኹን ግጉይ ክትበጽሖ ትደሊ ውልቃዊ ዕላማ እንተልዩካ ሓቦ ትገብር ኢኻ። እቶም ብዘይካ ኣብ ለማጽ ጽርግያ ሸናዕ ምባል ካልእ ሽግር ኣስተማቒሮም ዘይፈልጡ መንእሰያት ድማ እናተዓንቀፉን እሾኽ እናተወግኡን ኣስናኖም ነኺሶም ድምጺ ከየምልቑ ኣብ መዕረፊ ቦታኦም በጺሖም። መሪሕዎም ዝመጸ ሰብ ምስ ምሕረተኣብ ገለ ዘይሰምዕዎ ቃላት ድሕሪ ምዝርራብ ድማ፣ "በሉ መገዲ ሰላም እግበረልኩም፣ ደሓን ሕደሩ በስ" ኢልዎም ዝባኑ ገልቢጡ ጉዕዝኡ ናብ ከረን ኣቕኒዑ። ምሕረተኣብ ድምጹ ኣትሕት ኣቢሉ፣ "ያ ጀምዓ ሓንሳብ ስምዑኒ፣ ሎሚ ኣብዚ ምሕዳርና እዩ። ጽባሕ ግና ነዊሕ መገዲ ክህልወና ስለ ዝኾነ ኣብዛ ጥቓና ኣብ ዘላ ገበላ እንዳ ሓደ ዓርከይ ከነዕርፍ ኢና። ኩሉ ዋሕስ ሰላም ገይሩ ክድቅስ ኣለዎ በስ" ኢሉ በብተራ ኣብ ገበላ ናይ መሻርኽቱ ከም ዝኣትዉ ገይሩ። ዘጊሎም ሓዲሮም ንጽባሒቱ መሬት ወገግ ክብል እንከሎ ንኹላቶም ኣተሲኡ መሪሕዎም ናብታ ክውዕሉላ ዝተመደበት ኣብ ዕሙቕ ኢሉ ቦታ ዝተደኮነት ቀደም ከም መሕደር ኣጣል ተገልግል ዝነበረት ኣጉዶ ተበጊሱ። ኣብ ግዜ ክራማት ጠለ በጊዕ ስለ ዝሓድራላ ይትረፍ ሰብ ክውዕለላ ሓንሳብ ኮፍ ክትብላ እውን ንጋዳ እዩ ነይሩ። እቶም መንእሰያት እትው ምስ በልዋ ብርቱዕ ጨና ስለ ዝሰርሰሮም ህንጥሸው ክብሉን ብመናዲሎም ኣፋቶም ክዓብሱን ጀሚሮም። ምሕረተኣብ ካብ ኣጉዶ ወጺኦም ናብቲ ከባቢ ውጥም ቅልቅል ከይብሉ እሞ ወተሃደራት ጸላኢ ካብ ርሑቕ ብኽሻፋ ከይርእይዎም ስለ ዝሰግአ፣ በቲ ካልእ ድማ ከሎ ገና ኣደብ ከትሕዞም ብምሕሳብ ካብታ ኣጉዶ ተንከስ ኢሎም እንተወጺኦም ኣብቲ ከባቢ ጦር ስለ ዘለዉ ንህይወቶም ኣስጋኢ ምዃኑ ኣጠንቂቕዎም ናብታ ብሓባር ዝሓደሩላ ገዛ እንዳ መሻርኽቱ ተመሊሱ። ንሓጺር ህሞት ብዓቕሊ ጽበት ድሕሪ ምንጽርጻር ተንኮበታት ኣንጺፎም ክድቅሱ ፈቲኖም። ብሰንኪ ሽታ ዓኾርን ቁንጭን ግና ሰለም ከብሉ ኣይከኣሉን። በብቑሩብ ምድረ ሰማይ ምስ በርሀ ብፈቓቓት ናይቲ ኣጉዶ ከባቢኦም ተዓዚቦም። ዝነበርዎ ቦታ ኣብ ሓደ ለጥ ዝበለ ስንጭሮ ኮይኑ ሓሓሊፉ ንእስ ዝበለ ጨዓታትን ቆጥቋጣትን ቁሩብ ርሕቕ ኢሉ ኸኣ ዓበይቲ ደናጉላ ይረኣዮ ነይሩ። እቲ ቦታ ብዘይካታ ዝሓደሩላ ገዛ ብሸነኽ ምዕራብ ኣብ ዘሎ ጎልጎል ብርሑቕ ዝረአ ካብ ኣጉዶ ዝወጽእ ፈኲስ ደበና ዝመስል ትኪ ካልእ ዝረአ ነገር ኣይነበረን። ብሓጺሩ ይትረፍ ሰብ ክነብሮ ኣሰር ህይወት ዘለዎ እውን ኣይመስልን ነይሩ። ጸሓይ በሪቓ ብራኻ እናወሰኸት ምስ ከደት ኣብ ማዕዶኦም ብዝነበረ ጎቦ ቅልቅል ኢላ ነታ እንዳ ቁጫ ኣጉዶኦም ሙቐት ክትህባ ጀሚራ። ብቑሪ ተጨባቢጦም ከም ዘይጸንሑ ድማ ፍሕትሕት ክብሉ ጀሚሮም። ከካብ ዝነበርዎ ተሲኦም ኮፍ ብምባል ከኣ ብብሩህ ገጽ ተቐቢሎማ። ቆጺሮሞ ዝመጹ ስንቂ ከፊቶም ቁርሶም ድሕሪ ምርምሳስ እዋን ምሳሕ ክሳዕ ዝኣክል በብጉጅለ ዕላል ሒዞም። ምስቲ ጨናን ጽበት ኣጉዶን ግዜ ፈጺሙ ምሕላፍ ስለ ዝኣብዮም ግና ከዕለብጡን ኣብ ንሕድሕዶም ክገራጨውን ውዒሎም። ኣጋ ሰዓት 5 ጸሓይ በቲ ነዊሕ ጎቦ ምስ ሃተፈት መሬት ዓይኒ ሒዙ። ኣይደንጎየን ምሕረተኣብ በትሩ ኣብ ክሳዱ ሰቒሉ ቅልቅል ኢልዎም። ብዛዕባ ዝጽበዮም ዘሎ ጉዕዞ ኣድላዪ ሓበሬታ ሂቡ ድማ መሪሕዎም ተበጊሱ። ሓዊ ሓዊ ዝጨንዉ መንእሰያት ኣብ ሓርነታዊ ቃልሲ ኣብ ክንዲ ዝጽንበሩ፣ ናብ መዓስከር ስደተኛታት ዝጓዓዙ ዘለዉ ተፈናቐልቲ ክመስሉ፣ ብራኳን ካልእ ቁጻር ምጻር ተሰኪሞም፣ ኣብቲ ጸምጸም በረኻ ደርገፍ ክብሉ ክትርኢ ከለኻ ዘሕዝን ትርኢት እዩ ነይሩ። ብዝኾነ፣ ኣብ ሓደ ቦታ ንገለ 2 ሰዓት ኣዕሪፎም ሓያል መገዲ ምስ ከዱ፣ ንኸተማ ሓጋዝ ንጸጋም ገዲፎም፣ ብእግሪ ጎቦ ደብሪ መዓር ኣቢሎም፣ ንሩባ ሓሽፈራይ ብምቁራጽ፣ ጸሓይ በጨቕ ኢላ ክትበርቕ ከላ፣ ልዕሊ ባዶብ ዓዲ ሳውል ኣብ ዝርከብ ጎቦ በጺሖም። ኣዝዩ ኣድካሚ ጉዕዞ እዩ ነይሩ። እቶም ጽንኩር መነባብሮን ነዊሕ ናይ ለይቲ ጉዕዞን ፈቲኖም ዘይፈልጡ መንእሰያት ኣብራኾም ወለል ኢልዎም እናሳዕ፣ "ብኣታ ደኺምና፣ ብኣታ በጃኻ ሓንሳብ ባ ነዕርፍ፣ ብኣታ ውይ!" እናበሉ እዮም ኣብ መውዓሊ ቦትኦም በጺሖም። ንሓደ ኣብ ገጠር ዝዓበየ ሰብ ብዙሕ ኣሸጋሪ ኣይምኾነን። ንዓታቶም ግና ኣብ ህይወቶም እቲ ዝጸንከረ ዕማም እዩ ነይሩ። ብፍላይ እተን ደቂ ኣንስትዮ ኣይብልዓ ኣይስተያ ኮይነን። ከም ሳዕቤኑ ኸኣ ኣብ ጉዕዞ ስለ ዝጎተትኦም መሬት ኣዝዩ ኣብ መጉሕይኦም ኣብ መውዓሊ ቦትኦም በጺሖም። ኣብቲ ንኽትሪኦ ዘብህግ ዕሙር ኣግራብን ዓበይቲ ደናጉላን ክውዕሉ ምዃኖም ምስ ተነግሮም፣ ነፍሲ ወከፎም ብልቡ ንኣምላኹ ኣመስጊኑ። ቁርሲ ክንበልዕ ከይበሉ ድማ ከም ጉንዲ ኣብ እግሪ ዘዝረኸብዎ ገረብ ክሳዕ ግዜ ምሳሕ ተደርብዮም ውዒሎም። ጸሓይ ኣጋ ምዕራባ ምብጋስ ኮይኑ፣ ዝበዝሓ ደቂ ኣንስትዮ ሓንከስከስ ክብላ ጀሚረን ስለ ዝነበራ፣ መገዲ ምቕጻለን ኣጠራጣሪ ነይሩ። ብምትብባዕ ናይ ኣዕሩኽተን ግና ብሓቦ ቀጺለን። ሩባ ተኸቲሎም ቁሩብ ድሕሪ ምኻድ፣ ዓዲ ሰይድና ንየማን ሓዲጎም ቁሩብ ምስ ተጓዕዙ፣ እተን ደቂ ኣንስትዮ ዘርጠብጠብ ክብላ ጀሚረን። ኣብ ከባቢ ድገ ዘሎ ዕሙር ኣግራብ ከዕርፉ ድማ ተገዲዶም። መራሒ መገዲ እንተ ብቕንዕና እንተ ብተንኮል ኣብ ናይ ካልኣይ ለይቲ ጉዕዞኦም ቁሩብ ሃስይዎም እዩ። ብድኻም ሙሉእ ሰብነቶም ፈርከሽከሽ ዝበለ መንእሰያት ክሳዕ ሰዓት 8 ናይ ንግሆ ሃለዋቶም ኣጥፊኦም ከም ምዉት ደቂሶም ኣርፊዶም። ገለ ብርትዕቲ ጸሓይ ዝሃረመቶም ግን ከኣ ኣቐዲሞም ብምትሳእ ከባቢኦም እንተ ዳህሰሱ ንምሕረተኣብ ክረኽብዎ ኣይከኣሉን። ቀልቀል ይወጽእ እዩ ዝህሉ ኢሎም ስለ ዝገመቱ፣ ንገለ ደቓይቕ ብዓቕሊ ክጽበዩ ብምምራጽ ከም ዝሰኣንዎ ክዛረቡ ኣይመረጹን። ድሕሪ ፍርቂ ሰዓት ኣቢሉ ግና ኣብ ምጥርጣር ስለ ዝኣተዉ፣ "ዋእ፣ ኣታ ናበይ ደኣ ኸይዱ እዛ? ኣታ ናበይ ኸይዱ?" እናበሉ ብዓውታ ክዛረቡ ጀሚሮም። ድምጺ ሰሚዖም ዝተበራበሩ ተሓዊሶሞም ድማ የማነ ጸጋም ኣብ ዝነበረ ኣግራብን ዓበይቲ ደናጉላን ፋሕ ኢሎም ሃሰስ ኢሎሞ። ገለ ድፍር ዝበሉ ካብኣቶም እውን ኣብ ብርኽ ዝበለ ቦታታት ደይቦም ነቲ ከባቢ በዒንቶም ኮሊሎሞ። ክዕወቱ ግና ኣይከኣሉን። ኣብ መወዳእታ ምሕረተኣብ ኮነ ኢሉ ከም ዝተሸርበ ስለ ዝተረድኦም፣ ብዓቕሊ ጽበት ነቶም ከም ኩቦ ነቒጾም በጥ ኢሎም ዝነበሩ ብጾቶምን ንዝበዝሓ ካብተን ኣዋልድን ኣተሲኦም እቲ ዘጋጠመ ኩነታት ኣርዲኦሞም። ንሳቶም ድማ፣ "ኣታ ሰክት እዩ፣ ኣብ ጸምጸም በረኻ ደርቢና ኸይድ ኣይክእልን እምበር ዘይከውን?" ክብሉ ከለዉ፣ እቶም ሓዲግዎም ከም ዝተሸርበ ዘረጋገጹ ኣቐዲሞም ዝተስኡ መንእሰያት ግና፣ "ኣታ ንብለኩም ኣለና፣ ኣታ ራሕሪሕና ኸይዱ እምበር ገንዘቡ ተሒዙ ዳ እንታይ ገዲሽዎ? ብዓንተው ባዕላትና እኮ ኢና ተጋጊና ኢኻ። ባዕ!" ብምባል እናንጸርጸሩ ተዛሪቦም። ንውልቁ ኣብ ከረን ዝተሓወሶም ወዲ ኣባሻውል፣ "ኮልቦ ናይዚኣተን እዩ ጠንጢኑና ኸይዱ ዘሎ። ብዓንተው ምስ ሓራሙ ጉዕዞ ንሱ እዩ ትርፉ ያኽ። ንሳተን ገፈፍ እናበላ እንተዘይዕክሳ፣ ኣብ ናይ ፊልጶስ ኢለ ሓዲጉና ኣይምኸደን ነይሩ። ወይ ደቂ እዛ ገለ ያኽ። ባዕ!" ክብል ብዓውታ ጉባዕቢዑሎም። ወዲ ኣባሻውል ካልኣይቲ ዘይብሉ ናይ በይኑ ገንዘብ ዝኸፈለ ኣመና ደልዳላ መንእሰይ ኮይኑ፣ ኣብ ክልቲኡ ቀላጽሙ ናይ በብዓይነቶም ኣራዊት፣ ኣብ ምናቱ ድማ ላቭ ኤንድ ፒስ ዝብል ድሙቕ ውቃጦ ዝነበሮ፣ ብጉልበቱ ዝምካሕ፣ ውቃብኡ ዘይጽላእ መንእሰይ እዩ። እተን ኣዋልድ ብወገነን፣ እውይ፣ ኣነ እንታይ እየ ዝገብሮ? እውይ፣ ኣቲ ማማ መዓረይ፣ እንታይ ክኸውን እዩ ሕጂ? እውይ፣ እውይ፣ እውይ። እናበላ ዝቑዝማን ብኽያት ዝጅምራን ኮይነን፣ ኣብ ገለ ካብቶም መንእሰያት ተስፋ ምቑራጽ፣ ፍርሕን ዓቕሊ ጽበትን ነጊሱ፣ ኣብቲ ኣእዊኻ ረዳኢ ዘይትረኽበሉ ቃውቃው ዝብል ጸሓይ ዝሰፈኖ ጸምጸም በረኻ፣ መሬት እኩት ኢላቶም ቃል ከየምለቑ ድማ ነንሓድሕዶም ይጠማመቱ ነይሮም። በተን ኣዋልድ ከማርር ዝጸንሐ ወዲ ኣባሻውል ኣምሪረን ክበኽያ ምስ ሰምዐን፣ ስቕ በላትን ወንጨራት፣ ንሻዕብያ ከይትጽውዓልና ኢኽ። ኣብ ኣዲኤን ዝነበራ ግሓቢኤን ዚኤን ኢኽ። ንማማኽን ገዲፍክን መን ኣዴኽን ምጻእ ኢሉክን ድዩ? ሕጂ ሓንቲ ካባኻትክን ጭጭይ ምስ ትብል ዲና ከጠልዐ። ኮይስ ዶ? ብምባል ካልእ ክትሰምዖ ዘሰክፍ ናይ ቅለት ቃላት ወሲኹ ክጥሕረን ደልዩ። ግዝፉን በራዕራዑን ኣፍሪሕወን ከም ቅጽበት ኣብ ማይ ከም ዝኣተወት ኣንጭዋ ጸጥ ኢለን። ዝሃርመን መሲልወን ከኣ መምስ ዓርከን ተጸጊዐን ብጎቦ ዓይነን ክጥምትኦ ጀሚረን። ገለ ካብቶም መንእሰያት ንባዕሎም ሓቅን ሓሶትን ደባሊቑ ኣብ ሜዳ ካራተ ተማሂሩ ከም ዝነበረ፣ ንጸላኢ ኢዱ ምስ ሃበ ድማ ኣብ መጠለያ ከሎ ብባእሲ ፍሉጥ ምንባሩን ዘዕለሎም ዘኪሮም ሻቕሎቶም ወሲኹ። እቲ ብኢደ ዋኒኑ ናብ መራሕ መስርዕ ዝተቐየረ ሓያል ኣብ ልዕሊ ሓደ ዕብይ ዝበለ ደንጎላ ደይቡ፣ ስምዑኒ ያ ጀምዓ፣ ሕጂ ብዚ ክንውዕል ኢና ይትኸውፉ ኮይዞ ከሰላ ኸኣ ቀሪብና ኢና። ቀትሪ ከይንኸይድ ጸሓዩ፣ ደሓር ከኣ ሻዕብያ ከም ዘላ ኣይትረስዑ። ስለዚ ምሸት ባዕለይ ሻዕብያ ብዘይትረኽበና መገዲ መሪሐኩም ክኸይድ እየ። ሻዕብያ ተረኺባትኩም ዋዛ ኣይኮነትን፣ ከም ዘይተፋርገኩም ፍለጡ። ስለዚ ምልሻ ናይ ሻዕብያ ከይረኽባና ክንጥንቀቕ ስለ ዘለና፣ ከምዚ ናይ ዓንተቦ ብኽያት ይኹን ደወሻታት ገለመለ ከም ዘየሎ ክትፈልጡ ኣለኩም። ቅድሚ ምብጋስና ግና ከም መርሓ መገዲ ናይ ድኻመይ ኩሉ ዋሕድ ካባኻትኩም 200 ቅርሺ ክድፍዕ ኮይስ ዶ? ዝብል መምርሒ ሂብዎም። ሓደ ፍርዝን ኢሉ ካብኣቶም ከኣ፣ ጉሩሽና ደኣ ንምሕረታ ምሽ ኣዲነ፣ ሕጂ ጉሩሽ ካበይ ክንድውር ደልያ? ኢሉ ሓቲትዎ ብጎርናን ድምጺ። ወዲ ኣባሻውል ንዘረብኡ ተጸዊጉ ብጎቦ ዓይኑ ክሰምዖ ድሕሪ ምጽናሕ፣ ስምዓኒ ዝዓበይ፣ ንስኻ ክንዲ ኩላቶም ኮንካ ከለም ከይትገብር። ጉሩሽ ተዘይብልካ ኣብ ክሳድካ ዘሎ ካቴና ንባዕሉ ጉሩሽ እዩ። እዛ መሓባኻ ከማን ኣብ ኣጻብዕታ ወርቂ ካትም ተራቢላቶ ሪኣ ኣለኹ። ጠይብካ እውን ላዕሊ እንታይ ደሊኻ? ደሓር ኣነ ከም ምሕረታ መገደም ደፍዑ ንብለኩም እየ ኣለኹ። ሕጂ ክሕግዘኩም ተበልኩ ሳክት ከላም ትኸትሩ ኣለኹም። ምሕረታብ ክቕሸና ከም ዝኽእል ከረን ከለና ዓሪፈ እየ ነይረ። ቀሻይም ስለ ዝኾንኩም ግን ክሓቶ ከለኹ ኣይሓገዝኩምንን። ሕጂ ድማ ሓንቲ እያ ከልሙኒ። ንድፍዕ ኢና ትብሉ ኮይስ፣ ኣይንድፍዕን ትብሉ ተኾንኩም ግን ኩሉ ዋሕድ ሸሽጣራ ውድውር። ኣነ ድማ ሽጣራ ኣለኒ ኮይስ ዶ? ሓደ ሰብ ከኣ ተንከስ ኢሉ ከይቀርበኒ። ኢሉ ኣብ ከቢድ ወጥሪ ሸሚምዎም። መልሲ ክሳዕ ዝህብዎ ድማ በዒንቱ በብሓደ ክኾሎም ጀሚሩ። እቶም መንእሰያት ቁሩብ ኣጉረምሪሞም መምስ ኣፍቃሪቶም ድሕሪ ምዝርራብ ከም ብሓድሽ ነንሓድሕዶም ተመያይጦም። ዝያዳ ኩላቶም ጆን ይቐርቦ ስለ ዝነበረ ኸኣ፣ ከላስ እሞ ራምቦ ዓርከይ፣ ንስኻ 200 ትበል፣ ንሕና ድማ ኣይንድፍዕን ኣይንብልን ኢና። ግን ክንድኡ ዝኣክል ግሩሽ ስለ ዘይብልና፣ እቲ 100 ከሰላ ቅድሚ ምእታውና ክንህበካ ኢና። ከሰላ ምስ ኣተና ድማ ሓሓምሳ ክንህበካ ሕራይ በለና። እዞም ዘይብሎም ጀምዓ ኸኣ ኣብ ከሰላ ካብ ኣዝማዶም ተድዊር ገለ ገይሮም ይድፍዑኻ። ከመይ እዚኣ? ክብል ኣጠዓዒሙ ተዛሪብዎ። ራምቦ ንገለ ካልኢታት ንዘረባ ጆን ድሕሪ ምምዝዛን፣ ጠይብ በቃ፣ ከም ጆን ዝብሎ ዘሎ ይኹን። ላኪን ሎሚ ለይቲ ኸይድ ሓዲርና፣ ጽባሕ ከሰላ ቅድሚ ምእታውና ኩሉ ዋሕድ 100 ብዚኣ ኮፍ ኣብላ ኮይዞ? ኢሉ ኣብ ከብዲ ኢዱ ኣመልኪቱሎም። ብዘይካ ሓደ ካብ ኩላቶም ዝደቐቐ ወዲ ምስ ካልኣይቱ የብልናን ዝበሉ እቶም ዝተረፉ ብእወታ መሊሶምሉ። ነቲ ዘይነበሮ ንግዜኡ ኣዋጺኦም ዕርቡን ክኸፍሉሉ ኣብ ከሰላ ምስ ኣተዉ ድማ ክትከኣሎም ድሕሪ ምስምምዖም ኩላቶም ፍሽኽ ፍሽኽ ኢሎም መሬት ክሳዕ ዝመሲ ኣብ ትሕቲ ሓንቲ ዓባይ ገረብ ነቲ ሓድሽ መራሒኦም ከቢቦም ኮፍ ብምባል ድማ ጠጥዕሙ ከዕልሉ ውዒሎም። ሰዓት 5 ሓሊፉ መራር ጸሓይ ባርካ ንምዕራብ ገጻ ከተንቆልቁል ከላ መሬት ዝሒሉ ኩሉ ፍጡር ትንፋሱ ዘርዩ ፈለኽ ፈለኽ ክብል ጀሚሩ። እቲ ናብ ገባርን ሓዳግን ዝተቐየረ ኣፍሮ ነታ ጉጅለ ሒዝዋ ንምዕራብ ገጹ ክጓዓዝ ጀሚሩ። ብዋሕዲ ማይ ዝተጠቕዑ መንእሰያት ግና ነዊሕ ከይከዱ ክገዛዝዑ ተራእዮም። ብፍላይ ተን ኣዋልድ ተስፋ ምቑራጽ፣ ድኻም፣ ባህርያዊ ሽግር ተደራሪብወን ጽቡቕ ኣይረኸባን። እቲ ድሮ ማይ ዝመልአ ኣእጋረን ከኣ ንኹነታተን ዝያዳ ብኢስዎ። ገለ ካብኣተን ገፈፍ እናበላ የሳልይወን ምስ ዝነበሩ ኣዕሩኽተን ጉጅለታት ፈጢረን ድሕሪት ክተርፋ ጀሚረን። ነዚ ዝተዓዘበ ራምቦ ንገለ ደቓይቕ ከዕርፉ ስለ ዝፈቐደ ዳግማይ ምብጋስ ክሳዕ ዝኸውን ብመጠኑ ትንፋስ መሊሰን። ቅድሚ ምብጋሶም መራሒ ጉጅለ፣ "ያ ጀምዓ፣ ሓንሳብ ስምዑኒ። ሻዕብያ ተረኺባትና ቅድም ሓለዋ ሰውራ ደኪላ ጀዋሲስ ከይትኾኑ ኢላ ተማም ጌራ ክትምርምረኩም እያ። ተሓድሶ ኢላ ድማ ብማእቶት ኣልባብኩም ክሳዕ ዝጠፋእኩም ከተሸቅለኩም እያ። ብድሕሪ ጠዋል ኣብ ታዕሊም እያ ክትድክለኩም። ምስ እልፊ ኣልገፊፍ ካብዞም ላጅን እዮም እናተባህሉ ካብ ምንባር ከኣ ሞት ሓይሽ። ሻዕብያ ስለ ዝነበርኩ ኣኸንጁባ እያ ዝፈልጣ። ቅድሚ 4 ዓመት ክልተ ሰባት መሪሖምና እናኸድና ከለና ከሰላ ክንኣቱ ቁሩብ ምስ ተረፈና እዞም ነጃይ ሻዕብያ ኣብ ከሚነ እትዮም ተኹሲ ስለ ዝኸፈቱልና ፋሕ ጭንግራሕ ኣትዩና። ኣኸረቱ ኣብ መበል ካልኣይ መዓልቲ ሳልሳይ ርእሰይ ምስ ረኸቡና ተድሪብ ክትገብሩ ኢሎም ኣብ ታዕሊም ደኪሎምና። ምሳና ዝነበረ ናይ መሓባታት ኣሳእል ኣብ ወጻኢ ሃገር ናይ ዘለዉ ኣዝማድና ኣድራሻን ግሩሽናን ድማ ኣራግፍ ኣቢሎምና። መቸም እንድዒ እንታይ እሞ ክብለኩም እየ፣ ዲና ኢና ጠሊዕና። ክትሓስቦ ዘጸግም መፈጠርካ ዘጽልእ ሓላይ እዩ ነይሩ ያኽ" ብምባል ንጽንኩርነት ክፍሊ ታዕሊም ኣጋኒኑ ድሕሪ ምግላጽ፣ "ስለዚ ትሰምዑኒ ኣለኹም፣ ተማዊትና ከሰላ ክንኣቱ ኣለና። ዳርጋ ናይ ሓንቲ ለይቲ መገዲ እያ ተሪፋትና ዘላ። ኣምነ ፊልጶስ ሎሚ ጽቡቕ ተተጓዒዝና ጽባሕ ከምዚ እዋን ከሰላ በጺሕና ኣለና። ስለዚ ሳክት ግዜ ትቕተሉ ያኽ" ክብል ኣትሪሩ ተዛሪብዎም። ብዘረብኡ ተስፋ ገይሮም ብድድ ብድድ ኢሎም ን1 ሰዓት ዝኸውን ጽቡቕ ምስ ተጓዕዙ ብርሑቕ መብራህቲ መኪና ሪኦም ካብ ክቱር ታሕጓስ ዝተላዕለ፣ "እዋይ ዕድል ያኽ፣ እዋይ ከሰላ ቀሪብና ማለት ድዩ? እዋ ሓቅኻ ያኽ፣ እንሀለ እንዶ መብራህቲ መኪና፣ ባካላዝ እሞ ኣቲና ማለት እዩ" እናተባሃሃሉ ብዓውታ ስለ ጨደሩ ምስቲ ለይቲ ምንባሩ ኣብ ርሑቕ ዘሎ ሰብ ክሰምዖም ቀሊል ነይሩ። ራምቦ ብሕርቃን ተቓጺሉ፣ "ትም በሉ ንዓል ዲንኩም ያኽ፣ እልፊ ጉማማ ተኣኪብኩም ደወሻ ኣይትግበሩልና። ከተረክሱና ዲኹም ደሊኹም? ካብ ሕጂ ንኔው ከላም ዝገበረ ኣይግድሰንን ኣፍንጩ ክጥዕሙ እየ ኮይዞ" ኢሉ ድሂልዎም። ራምቦ ትብል ስም ኣብ ከሰላ እቱ ምስ በለ ክጥቀመላ ደልዩ ኣብ ከረን ንነብሱ ዘጠመቓ እምበር ደቀ ኣባሻውል ገረዝግሄር ንኽብሉ ጊግ ኢሎም እዮም ዝጽውዕዎ ነይሮም። ዘረብኡ ክቕጽል እናሓሰበ ከሎ ሃንደበት፣ "ኣብ ዘለኻ ደው በል፣ ደው በል!" ዝብል ጨርባሕባሕ ናይ ብረት ዘሰነዮ ድምጺ ተሰሚዑ። ዝበዝሑ ካብቶም ደቂ ተባዕትዮ ብቕጽበት ናብ ኩሉ መኣዝናት ፋሕ ብትን ኢሎም። ጥይት ንላዕሊ ተተኲሱ። ብምሉኣተን ደቂ ኣንስትዮ በቲ ብርቱዕ ድምጺ ስለ ዝሰንበዳ ኣብራኸን ጠሊምወን ኣብ ዘዝነበሮ ቦታ ተኾርምየን ዝበኸያን ሽንቲ ዝስዕረንን ኮይነን። ካብቶም ክሃድሙ ዝፈተኑ መንእሰያት ብዘይካ ጆንን ራምቦን ሓደ ሳልሳዮምን ንግዚኡ ዝተሰወሩ እቶም ካልኦት ኣርሒቖም ኣይከዱን። ሃንደበት፣ "ኣጆኹም፣ ኣጆኹም፣ ኣጆኹም! ተጋደልቲ ህዝባዊ ግንባር ኢና፣ ኣይትፍርሑ!" ዝብል ተስፋ ዝህብ ድምጺ ምስ ሰምዑ ገፈፍ እናበሉ ናብተን ጠንጢኖመን ዝሃደሙ ኣዋልድ ተመሊሶም። ብኡ ንብኡ በቶም ኣብ ቁጽጽር ዘእተውዎም ክልተ ኣባላት ክፍሊ ህዝቢ ኣድላይ መተባብዕን ሓበሬታን ምስ ተዋህቦም ድሕሪ ሓጺር ጉዕዞ ኣብ ከተማ ኣቑርደት ኣትዮም እኽለ ማይ ረኺቦም። ፍረወይኒ ምስ ብጾታ ንሓደ ለይቲ ኣብ ኣቑርደት ድሕሪ ምሕዳር ንጽባሒቱ ብሓባር ናብ ክፍሊ ታዕሊም ተበጊሰን። ኣብ ሳልስቱ ድማ ነቲ ነዊሕን ኣድካምን መስመር ኣቑርደት፣ ሳዋ፣ ዛራ፣ ሂምቦል ወዲኣ ሰዓት 4 ናይ ለይቲ ኣብ መደበር ታዕሊም ቀጣን በጺሐን። ካብ መግብን መደቀስን ጀሚርካ ክሳዕ እቲ ኣብ ጉዕዞ ዘጋጠማ ሓጎጽጎጽን ዶሮናን ዝመልኦ ኣጸጋሚ ጉዕዞ፣ ነታ ብቕብጥሮትን ብሕንቃቕን ዝዓበየት ፍረወይኒ ኣብ ህይወታ ከጋጥማ ዝኽእል ዝዓበየ ብድሆ እዩ ነይሩ። ኣብ መደበር ታዕሊም ካብ መማጽእታ ተፈልያ፣ እቲ ነዊሕ ትምክሓሉ ዝነበረት ጸጉራ መቐስ ምስ ኣተዎ እሞ ኸኣ ኣብ ህይወት ዝነበራ ትርጉም ፈጺሙ ተቐይሩ። ኣብ ዓለም ምንባር ከም ዝዓበየ ጸጋ ትሓስቦ ከም ዘይነበረት ዓቢ መቕዘፍቲ ኮይኑ ጥራይ ስለ ዝተሰምዓ ምንባር ኣጽሊእዋ። ኣቋርጻ በጊዕ ዝመስል ዓሊባበ ምስ ተቐምቀመት፣ እንታይ ትመስል ከም ዝነበረት ብመስትያት ክትሪኦ እኳ ተዘይከኣለት፣ ነተን ኣብ ጥቓኣ ዝነበራ ሓጺር ጸጉረን ኣዋልድ ምስ ረኣየት፣ ምስላ ስለ ዝተገንዘበቶ ብሕርቃን ክትትኮስ ቀሪባ። ዝያዳ ዘገረማ ግና ክስሕቓን ናጻ ኮይነን ከዕልላን ምስ ረኣየተን እዩ ነይሩ። ኩሉ ኩነታተን ቅጭ ስለ ዘምጽኣላ ኸኣ፣ ኣታ ኣበይ ዝነበራ ሃጌ እየን እዚኣተን? ዋእ፣ እንታይ ዘሐጉስ ነገር ረኺበን እየን ክንድዚ ዝስሕቓን ቀብዘርዘር ዝብላን ዘለዋ? ኣጸቢቑልና ኢለን ድየን? ግናያት። ኢላ ምስ ነብሳ ብምዝራብ ብዓይኒ ንዕቐት ትጥምተን ነይራ። ድሕሪ ቁርሲ ኦርኒክ መሊኣ ኣብ መስርዓ ድሕሪ ምምላስ፣ ምስ ኣጣል ከም ዝተሓወሰት በጊዕ ተነጺላ ንበይና ኮፍ ኢላ። ኩሉ ነገር ጠሪሹ ተሓዋዊስዋ። የማነ ጸጋም እንተጠመተት ኣግራብ፣ ዝወራረስ ጎቦታትን ስንጭሮታትን ጥራይ ኮይንዋ፣ ኣበይ ከም ዘላ ምርዳእ ስኢናቶ። ዓበድበድ ክብል እባ ባዕለይ ኣብ ሽግር ኣተኹ። እናበለት ነዲኣን ሓዋን ዘኪራ ብብስጭት ሓንጎላ ኣናዊጻ። ንጆን ግና ፈጺማ ኣይተቐየመቶን። በንጻሩ እኳ ደኣ መታን ክራኸቡ ንሱ እውን ኣብ ታዕሊም ክህሉ ተመንያ። ኣብ ሆቴል ሲቺልያ ዝሓደሩላ ለይቲ ሕማቕ ኣሎ ጽቡቕ ኣሎ ዘጋጥሞም ስለ ዘይፍለጥ፣ ኣብ ዝሃልዉ ይሃልዉ ፈጺሞም ከይጣለሙ ኢድ ጠቒዖም ተመሓሒሎም ነይሮም እዮም። ንጆን ምስ ዘከረት ንዘላቶ ደልሃመት ረሲዓ ጸጽቡቑ ጥራይ ክትሓስብ ጀሚራ። ገጻ እስር ፍትሕ ከተብሎ ዘስተውዓላላ ደቂ መስርዓ ኩነታታ ተረዲኤን እንተቐረባ ግና ፈጺማ ገጽ ከሊኣተን። ኣብቲ ሲኦል ኮይኑ ዝተሰምዓ ጸቢብ ስንጭሮ እንታይ ረኺበን ፍሱህ ገጽ ይርእያ ከም ዝነበራ እናገረማ ድማ ብልባ ተዓዚባ ፎእ ፎእ ኢላተን። ግዜ ምሳሕ ምስ ኣኸለ ንማለቱ ቀሪባ እምበር ዳርጋ ኣይበልዐትን። ድሕሪ ምሳሕ ሓንቲ ሶፍያ ዝተባህለት ከደረይቲ ክብብ ኢሉ ገጻ ተዓላሚት ላጅን ምዃና ተረዲኣ ብድፍረት ቀሪባታ። ፍረወይኒ ኣብ መጀመርያ ገጽ ከሊኣታ ነይራ። ሶፍያ ግና ተስፋ ከይቆረጸት ዘረባኣ ቀጺላ። ካብ ሱዳን ብድሌታ ከም ዝተሰለፈት፣ ገለ ካብ ኣባላት መስርዕ እውን ካብ ባህሪ ዳርን መቐለን ከም ዝመጻ ምስ ገለጸትላ፣ ቅጭ መጺዋ ከም ዘይጸንሐት ኣቓልቦኣ ተሳሒቡ። ብዕላል ሶፍያ ኣመና ተገሪማ። ስምዒ እስኪ፣ ዋእ፣ ጽልልቲ ዲኺ? ሰብ ናብ ሱዳን እናኸደ ከመይ ኢልኪ ካብ ሱዳን ትመጺ? ስድራኺ ድኻታት ድዮም ነይሮም? ክትብል ተወኪሳታ። ሶፍያ ብዘረባ ፍረወይኒ ፍሽኽ ድሕሪ ምባል፣ ሱዳን ጥዑም መዓስ ኮይኑ? ኣብ ዘለኻ ኣሊኻ ስደት መሪር ምዃኑ ይተርፎን እዩ። ኣብ ሱዳን 11 ዓመት እየ ተቐሚጠ። ናብራ ስደት ግን ማራ ሕማቕ እዩ። ላኪን እቲ ዝፈተኖ ጥራይ እዩ ዝፈልጦ። ስለዚ ሱዳን ጽቡቕ ከይመስለኪ። ሎሚ ኸኣ ኤርትራዊ ምሽ ካብ ሱዳን፣ ካብ ኤውሮጳን ኣሜሪካን ከማን ይስለፍ ኣሎ። ያዕኒ ሃገር ከይሓዝካ ኩሉ ብላሽ እዩ። ኣብ ዓዲ ጓና ላጂን እናተባሃልካ ስለ ትነብር ክብሪ ይብልካን። ክትብል ብዝከኣላ መጠን ከተረድኣን ከተጸናንዓን ፈቲና። ፍረወይኒ ንዘረባ ሶፍያ ብምሉእ እኳ ተዘይተቐበለቶ፣ ብተወፋይነታን ቆራጽነታን ግና ኣዝያ ኣድኒቓታ። ብዛዕባ ሱዳን ክትፈልጥ ስለ ዝደለየት ድማ ተሃንጥያ ክትሓታ ጀሚራ። ሶፍያ ምስ ኩነታት ምዝላቕ ጓል 6 ዓመት ከላ ኣብ ፖርት ሱዳን ከም ዝኣተወት፣ ኣብቲ መጀመርያ ስድራ ቁሩብ ተሸጊሮም ከም ዝነበሩ፣ ቅድም ኣብ ቤት ትምህርቲ ሰውራ ፖርት ሱዳን፣ ብድሕሪኡ ኸኣ ኣብ ኮምቦኒ ከም ዝተምሃረት፣ ምረት ናብራ ስደት ወሲኻ ብዓቕማ ኣዕሊላታ። ብወገና ኩነታት ፍረወይኒ ሓቲታ ታሪኻ ምስ ሰምዐት፣ ብግርህነታን ናጻ ኮይና ምዝራባን ስለ ዝፈተወታ ድማ፣ ካብ ሽዑ መዓልቲ ጀሚረን ጽቡቕ ዕርክነት ፈጢረን። መዓልታት ብሰሙናት እናተተክአ ኸይዱ። ፍረወይኒ በተሓሳስባ ሶፍያ ኣዝያ ተመሲጣን ተጸልያን። ብዝከኣላ መጠን ከምኣ ክትከውን እኳ ተጻዕረት፣ ንውሱን እዋን ህይወት ክፍሊ ታዕሊም ምጽዋር ስለ ዝሰኣነቶ ብገርጨውጨውያ ሓሊፋቶ። በብቑሩብ ግና ዘይተርፈካ ጋሻ ኣጥቢቕካ ሰዓሞ ኮይኑዋ ኣብ መስመር ኣትያ። ኣብዚ ግና ጽልዋን ምትብባዕን ናይ ሶፍያ ቀሊል ተራ ኣይነበሮን። ኣብ መበል ራብዓይ ሰሙን ታዕሊም ወዲአን ኣብ ታባ ምስ ደቀሳ ቀጨውጨው ከብላ ሓዲሩ። ወርሓዊ ጽግያት እዩ ዝኸውን ብምባል ግና ብዙሕ ትርጉም ኣይሃበቶን። ሰዓት 5 ናይ ንግሆ ብኢድ ነዓሪት ጉያ ምስ ጀመራ ሓያል ቅርጸት ጀሚርዋ። በብቑሩብ ካብ መስርዕ ክትተርፍ ጀሚራ። ምኻድ ስኢና ወላእላ እኳ ተበለት፣ ተጸሚማ ንሓጺር መገዲ ዘብዘብ እናበለት ክትጎይ ፈቲና፣ ግን ኣይከኣለትን። ግን ተኻኢላ። ቁሩብ ሰንከልከል ድሕሪ ምባል ከኣ ብእምኒ ተዓንቂፋ ጻሕ ኢላ ብኣፍ ልባ ብምውዳቕ ኣብ ማእከል እቲ ሩባ ተሰጢሓ። ንዕድላ ኣእማን ዘይነበሮ ሑጻ ስለ ዝነበረ ግና ከቢድ ኣካላዊ ማህሰይቲ ኣየጋጠማን። መራሒ መስርዕ ደሃያ ክትፈልጥ ንድሕሪት ተተመልሰት፣ ስረኣ ብደም ጨቅዩ፣ ሃለዋታ ኣብ ምጥፋእ ደረጃ በጺሓ ጸኒሓታ። ተጸይራ ናብ ክሊኒክ ምስ ከደት፣ ሓኪም ምንጻል ጥንሲ ከም ዘጋጠማ ስለ ዝፈለጠት፣ ንምሸቱ ብቐጥታ ናብ ማእከላይ ሕክምና ኦረታ ከም እትለኣኽ ገይራ። ንኡስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና በጢዑ። ዘራጊ ከሎ ግን ጽሩይ ማይ ናይ ሰተ ኮይኑ ዕጫና ንሜዳ ከቲተ። ንኡስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና በጢዑ። ዘራጊ ከሎ ግን ጽሩይ ማይ ናይ ሰተ ኮይኑ ዕጫና ንሜዳ ከቲተ። ምእንቲ ውጹዓት ክምልስ መሰሎም፣ ምእንቲ ሓቂ ከይረግጽ ልቦም፣ ምእንቲ ፍትሒ